عرفنا باسمك. السلام عليكم ورحمة الله تعالى وبركاته. عبد الله حمد محمد. طبعا ዲብ ቅስም ፍርዕ ሰለስ እንዴ ገብአኮ እከድም። ወቀደሙመ ህዬኒ አወልየ ኢኮኒ ክድመት እግል ወጠንዬ። ከም ኩሉ ሸባብ ዲብ ኤሪትርያ ዐጄ ከድም ዐልኮ። ወከምሰሉመ ህዬ ዲበ ፍርዕ ናይ ኤሪትርያ ጀብሀት ሸዕብየ ዐልኮ። ወአዜመ ዲብ ናይ ጀብሀት ሸዕብየ ህሌኮ ዲብ እንሰር። ወለዋጅብ ወጠኒ እቱ ህሌኮ፣ አስክ አክር ነፈስ ለዕምር ሀይብኒ ዲቡ ረቢ። ጀሚል። ጠብዓን ሸባብ ሚ እግል ልሽቀው ልትገብኦም? አዜ ሸባብ ለጀብሀት ሸዕብየ ህለው ለዶር ናዮም ሚ ቱ? ሚ እግል ልሽቀው ብዲቦም? እተ እጅትማዓቶም ምን ገብእ፣ እተ ነሻጣት ናዮም ምን ገብእ፣ ከፎ ቱ ለሽቁል ናዮም? ጠብዓን አነ ከረአይ ከዐብዱላሂ እግል እሽርሑ ገአኮ ምን ገብእኒ፣ ጠብዓን አሸባብ ዓሙድ አልፈቀሪ ቱ ናይ ወጠን፣ ወኩሉ ሸይ ህዬኒ ምን ሸባብ ልትጠለብ። ቀደም እለ ዲብ ሕርየት ምን ሸባብ ጥሉብ ዐለ ወሕርየት አምጸው። ወሐቆሁመ ህዬኒ ክምሰል ለሳደፌነ ለትርኡ ለዐልኩም ናይ ኢትዮጵያ እብ ሸባብ ለዐድ ተዐቀበት ወእብ ሸባብ ትከደመት። ከሸባብ ለዲብ ቁርበት ለህለ ገብአ ምን ገብእኒ ዋጅብ ወጠኒ ሰበት ቱ፣ ዋጅቡ እንደ አመረ ዋጅቡ እግል ሊዴ ወምኑ ለልትጠለብ ምስል ሸዐቡ እግል ልብጠር ወዋጅቡ ዶር ናቱ ቱ። ያኒ ጌማት የአለብቱን፣ ያኒ ሸይ ዋድሕ ቱ እግል ኩሉ ሸባብ። ጠይብ፣ أستاذ عبد الله، طبعا نحن تلك الأيام قاعدين نحتفل بمناسبة 30 سنة ናይ ዒድ ሕርየት፣ ሽዑር ናይካ ሚ ቱ? አወለን፣ ዲበ ናይ 30 ሰነት ዒድ እስትቅላል እግል ንትሃጌ ገአነ ምን ገብእኒ፣ አወል ዮም፣ ዮም እግል ሸዕብ ኤሪትርያ ዮም ፍንቲት ተ። 30 ሰነት ንዳል ወ30 ሰነት ሕርየት። ምንመ ሰውረት ተአሰሰት፣ 60 ሰነት ዋደ ለለ ዘመን። ጀሚል። እግል እሽርሑ ገአኮ ምን ገብእኒ፣ ጠብዓን፣ ምነ 30 ኢኮኒ፣ ምን 31 እግል ኢበል፣ ተሕሪር መዲነት መሰዋዕ፣ ህታተ ለባብ ናይ ሕርየት ለፈትሐት። ፈንቅል፣ ዐመልየት ፈንቅል ያኒ። አይወ፣ ዐመልየት ፈንቅል። ወእተ ወክድ ሎሄ፣ አነ ዲብ መሰዋዕ ሰበት ሓድር፣ አነ ሸክስየን እብ ዕምርመ ንኡሽ ምን እጸኔሕ፣ ለሕርየት ብዳየተ ርኢኩሃ ወአክረተ አትመምኮ ወዐሬኮ እንደ ዐቤኮ፣ ከዋሕድ ምን አሸባብ እንደ ገአኮ፣ ዐጄ እግል ዕቀብ ፍርሰት ረከብኮ በህለት። ጠይብ፣ ለሕርየት ሚ ተ ከፎ ትፈስራ? ያኒ ለሕርየት ገለ ሙጅተማዕ ሕርየት ለልቡላ ሚ ተ? ሕርየት ትብል እንደሌከ እብ ክታበት አርበዕ ሐርፍ ዶል ገብእ፣ ላኪን መዓኒሁ ዐቢ ቱ። እግልሚ እስትዕማር ሓጀት ለኢወደየ እሻረት ዲብ ሸዕብ ኤሪትርያ ይህሌትኒ። እት ምድሩ ልግበእ ወእት ሰብኡ ወእት በሐሩ። ከላ ተእሪክ ናተ ያ ፈርሐት ናተ እግል ትሽረሕ ገአከ ምን ገብእኒ፣ ከዐብዱላሂ አነ መምክን እብል ኩለ አልበሐር ከምሰል ደዋት ምን እንወድየ ወኩሉ ዕጨይ ከምሰል አቅላም ምን እንወድዩ እንደ ከተብነ እግል ንከልሱ ይንቀድርኒ። ወፈርሐት ሸዕብ ኤሪትርያ ህዬኒ ብሕርየት መሳሐተ ያ መሳፈተ እግል ኢበል ገአኮ ምን ገብእኒ፣ ሕዱድ አለባኒ ከምሰለ ፍንጌ እርድ ወሰማእ ለሀላ ወቀት በህለት ቱ። ጀሚል። ምሳል ግሩም ቱ እሊ። ጠይብ፣ ርሳለ አኺረ አው ርሳለት ለትወጀሀ እግል እሊ ሸባብ፣ ሰዋን ሸባብ ጀብሀት ሸዕብየት ልግበእ አው ኩል ሸባብ ልኤሪትሪ الموجود في الرياض وحتى خارج الرياض، ርሳለት ምትወጅህ አው ምግድ ተአብጽሕ ተሐዜ ምን ክላል እለ ሙናሰበት? ለሰኣል ወጂህ ቱ። ጠብዓን ከመ አወል ለእቤለ ኩሉ ሸይ ምን ሸባብ ሰበት ልትጠለብ፣ ሸባብ ምን ዳክል ወእት ካርጅ ለህሌት በርናምጅ እንደ ገብአ እግለ ምስል ጥዉር ለህለ ናይ ኢንተርኔት ኩሉ ለልሐስል ኬን ወእንሰር አወለን ሙትራብጥ እግል ልግበእ ሐዜ። ካልአይት ህዬኒ ሸባብ ጠብዓን እበ ለትፈናተ አግቡይ ዲብ ቁርበት ለህሌነ እምበል ሸሬሕ ኩልነ እግል ዐድነ ሕነ። ለአዳም ለጀሰዱ ቱ ረዪም ሀለ ምን ወጠኑ እንዲኮኒ ለቀልቡ ምስል ዐዱ ቱ። ከምሰል ለመሰል ልቡላ እብ ትግርኛ፣ ማንቲለ ዘሊላ ዘሊላ ነባይታ ከምሰለ ልቡላ፣ መህማ ነረይም፣ መህማ ቁርበት ውቀተ ምን ጠውል፣ ዐድነ ግናተ ወሕነ እግል ዐድነ ሕነ። ከሰበት እሊ ለክድመት ለትጠለብ ምኒነ ሕነ እግል ዐድና ቱ። ዎሮ እንደ ትወለደ እግል እሙ ወአቡሁ ወሐቆሀ እግል ወጠኑ ገብእ እት ሀላ፣ ህቱት ለዋጅብ እንሳኒ። ጀሚል። ከርሳለት ካልአይት እግል ወዴሕ እግል ሸባብ ለበረ ለህለው፣ መህማ ሳር፣ መህማ ጣለ ልወክድ፣ ዕቅባለትነ እስክ ዐድነ ወዐድነ እግልናተ። ከርሳለት በርዱ እግል አዚደ፣ ለበረ ህሌኩም ሸባብ፣ ሑኩም ዐብዱላሂ ሑመድ፣ ለፍረስ ለረክቡ ለሌኩም፣ ድረሶ ዲቡ ወተዐለሞ ዲቡ፣ ፍጅር አስቡሕ ዐድኩም እግል ትክደሞ እቡ፣ ወጂል ለግራኩም መጽእ እግል ልትጠወር እቡ። እሊ ፍረስ እሊ ለረክበየ ሀላ ወለኢረክበየ ሀላ። ከአይ ፍርሰት መህንየ ለእንረክበ እግልነ ትነፍዕ ብዳየተ ወሐቆሀ እግል ወጠንነ ወዐድነ ለትብል እለ ርሳለት እግል አብጽሐትኩም እፈቴ። الأستاذ عبد الله حمد، عضو المجموعة الثالثة لشباب الجبهة الشعبية فرع الرياض، شكرا جزيلا. ፈለማ መስግነካ። ብምቕጻል ሙሉእ ስምካ ከተላሊ ዕድል ክበካ። ሸረፈዲን ሙኽታር እብራሂም ይበሃል። ካብ 18 ዕድመ ስጋዕ 35 ዕድመ ዘሎ መንእሰይ ኣቦ ወንበር ኮይነ እየ ዝነጥፍ። ጽቡቕ። ሓፈሻዊ ዕማም መንእሰያት ህግደፍ ንኡስ ጨንፈር ሪያድ ከመይ ይመስል? ብሕጽር ዝበለ ክትገልጸልና። እወ፣ ብሸሞንተ መንእሰያት ዝቖመት ኣካያዲት ኣካል ኣላትና። ሓሙሽተ ጉጅለታት ኣለዋ። ነፍሲ ወከፍ ጉጅለ ናታ መራሒ ጉጅለ፣ ጸሓፊ፣ ተሓዝ ገንዘብ ኣሎ። እዚ እቲ ሓፈሻዊ ኣቀራርጻ ናይቲ ቅርጺ ናይቲ ማሕበር ኮይኑ፣ ብጭቡጥ እዘን ማሕበራት፣ እዘን ጉጅለታት እዚኣተን ብጭቡጥ እንታይ እየን ዝሰርሓ? ሕጽር ኣቢልካ። ኮሚቴታት ኣለዋና፣ ሓሙሽተ ኮሚቴታት። ኮሚቴ ውዳበ ኣለና፣ ኮሚቴ ባህሊ፣ ኮሚቴ ዜና፣ ፖለቲካዊ ምንቕቓሕ፣ ሕድሪ። ሕራይ፣ ሓንቲ ሓጻር ሕቶ ክሓተካ እየ። ናጽነት ንዓኻ እንታይ እያ? ብኸመይ ትገልጻ? ናጽነት ንኣይ ሓጎስ እዩ። ናጽነት ንኣይ ፍስሃ እዩ። ናጽነት ንኣይ ሓበን እዩ። እቲ ንነዊሕ ዓመታት ከቢድ ዋጋ ዝተኸፍሎ ካብ ኣርዑት መግዛእቲ ናብ ናጽነት ብርሃን ዝመጻእኩሉ ዕለት ስለ ዝኾነ፣ ናጽነት ኮታስ ንዓይ ኩሉ እያ። ሕጂ ኣብ ሰዓት እዚ ኣነ ናጽነት መግለጺኡስ ምስቲ ዘለኒ ሓጎስ ተንቲነ ክነግረካ ቁሩብ የጸግመኒ እዩ። ጽቡቕ። ከም መንእሰይ ብውልቂ፣ ብሓፈሽኡ ኸኣ ንብጾትካ ወኪልካ፣ ናጽነት እንታይ እዩ ዘሰክም ንመንእሰይ? ናጽነት ዘሰክመና ሓላፍነት ኣለዎ። በቲ ክቡር ዋጋ ዝመጸ ናጽነትና ምዕቃብ፣ ነቲ ባህላዊ ክብርታትና ኣብ ምዕቃብ፣ ነቲ ፖለቲካዊ ክብርታትና ኣብ ምዕቃብ እዚ መንእሰይ ዓቢ ተራ እዩ ዘለዎ። ስለዚ ናጽነት ሓጎስ ጥራይ ዘይኮነስ ከቢድ ሓላፍነት እውን ዘሰክመና ማለት እዩ። ጽቡቕ። ብምኽንያት እዚ ጽምብል መበል 30 ዓመት መዓልቲ ናጽነትና ንኣብ ውሽጥን ኣብ ወጻእን ዝርከብ ኤርትራዊ ከተመሓላልፎ ትደሊ መልእኽቲ እንተልዩ ዕድል ክበካ እየ። ኦኬ፣ መጀመርያ ንክቡር ፕረዚደንት ኢሳያስ ኣፈወርቂ፣ ንህዝቢ ኤርትራ፣ ነቲ ጅግና ሓይልታት ምክልኻልና፣ ንህዝቢ ሪያድ፣ ንመናእሰያት ሪያድ፣ ንማሕበረኮም ሪያድ፣ ነዚ ጽምብል መዓልቲ ናጽነት ክውን ንምግባር ለይትን ቀትርን ደኺሞም ክውን ዝገበርዎ ሽማግለ በዓላት፣ ዮሃና፣ ዮሃና፣ እንቋዕ ናብዚ ክቡር መዓልቲ ናጽነት ኣብቅዓና ክብል ይፈቱ። ሕራይ መንእሰይ ሸረፈዲን፣ ኣነ እውን በዚ ኣጋጣሚ እዚ የቐንየልና ይብለካ። ሰናይ ቅንያት ናጽነት። Thank you። ፈለማ ኣመስግነኪ፣ ብምቕጻል ምሉእ ስምኪ ከተላልዪ ዕድል ክህበኪ እየ። ኣነ ራሄል መሓሪ ተስፋማርያም እበሃል። ኣባል ምንቅስቓስ መንእሰያት ህግደፍ እየ። ኣብኡ ኸኣ ሓላፊት ናይ ዜና እየ ዝሰርሕ። ብጣዕሚ ጽቡቕ። ሕጂ ኣብቲ መንእሰያት ህግደፍ ንኡስ ጨንፈር ሪያድ ከም ሓላፊት ዜና ኮንኪ ትሰርሒ። ሓፈሻዊ ዕማማት ናይ መንእሰያት ህግደፍ እንታይ እዩ? እንታይ ኢኹም ትነጥፉ? እንታይ ኢኹም ትሰርሑ? ኣብ ሓሙሽተ ነጥብታት ክመቕለልካ። ብመጀመርታ ኣብ ውደባ ስራሕና ኸኣ ኣብ መጀመርታ እንታይ እዩ? ንሕና ተወዲብና ነቒፍናስ ንመንእሰያት ወሲኽና ኸኣ ክንውድብ፣ ንዖም ኣንቂፍና ኸኣ ከም ድንቀሳቐሱ ክንገብር። ኣብ ካልኣይ ከኣ ኣብ ፖለቲካ። ኣብ ፖለቲካ ንሕና ከም መንእሰያት ኣምባሳደር ናይ ሃገርና ኢና። ማለተይ ኸኣ ንሕና ነቒፍና ፍልጠት ናይ ሃገርና ኣብኡ ነፊዕና መሊስና ኸኣ ከም ኣምባሳደር ናይ ሃገርና ኮይንና ኣብ ጎኒ ሃገርና ደው ክንብል። ሕጂ ንዑ ኸኣ መሊስና ክንነጥፍ ኢልና ብመጀመርያ ናይ ፖለቲካዊ ትምህርቲ ምስ ብጻይና ሳፊ ወሲድና ኔርና ትምህርቲ ናይ ፖለቲካ። ደድሕሪኡ ኸኣ ናይ ጀርናሊዝም ኮርስ ከኣ ካብ ኤርትራ ብጻይና ተሰዲዱ ምሂሩና ካብዚ። ቀጺልና ኸኣ እስታድ ማሕሙድ ሳልሕ ሳቤ ኸኣ ናይ ፖለቲካ ትምህርቲ ኸኣ ሂቡና። ኣብዚ ነቒሕና መሊስና ቀጺልና ኸኣ ንመንእሰያት ናህና ኸኣ እንዳና ኣንቂሕና ኸኣ ንቕጽል ኣለና። እዚ ብሽም ፖለቲካ። ኣብ ሳልሳይ ናይ ቁጠባ እንተመጺና ኸኣ ናይ ስድራ ስዉኣት ድዩ፣ ኣብ ዝኾነ ፕሮጀክታት ከኣ ኢድ ሓዊስና ብሓንሳእ ኮይና ተተሓጋጊዝና ኸኣ እዚ ኸኣ ንጥፈታት እንዳረኣና። ኣብ ራብዓይ ኸኣ እንተመሊስና ኸኣ ኣብ ዲፕሎማሲ። ናይ ዲፕሎማሲ ኸኣ እንታይ ኣብዚ ዓዲ ኣብዚ ኮይና ምስ ካልኣት ሃገራት እንዳ ተሓጋገዝና እንዳሰራሕና ከምዚ መሊስና ባህልና ከነፍልጥ ከምዚ ናይ ኣፍሪካን ዴይ ኣብኡ ተሳቲፍና ናይ ባህልና እንደርኣና መንእሰያት ናህና ኣብ ባህሊ ሳዕስዒት ድዩ ናይ ቁኖ ናይ ባህሊ ክዳውንቲ እንዳርኣዩ ኣብኡ ንሳተፍ። ከምዚ ናይ ኣፍሪካን ዴይ ዓመታዊ ፕሮግራም ንሰርዖ። እዚ ኣብዚ ኮይኑ ብመወሰኽታ ኸኣ ንሃገርና እንዳኸድና ኣብ ከክልተ ዓመት ናይ ሳዋ ፕሮግራም ኣብኡ ንሳተፍ። ኣብ ከባቢ 100፣ 150፣ 200 ዝኾኑ መንእሰያት ካብዚ ተወዲቦም ንሃገርና እንዳኸዱ ተሳቲፎም። ኣብ ናይ ስፖርት ድዩ፣ ኣብ ናይ ባህላዊ ድዩ፣ ኣብ ናይ ዲቤት ድዩ፣ ኣብ ኩሉ ኢድና ሓዊስና ንሳተፍ። ብዙሕ ብልጫታት ከኣ ናይ ስዑድያ ወሲድና፣ ስዑድያ ሪያድን ከባቢኣን። ኣብ ሓምሻይ ኸኣ እንተመጺና ባህልን ልምድን ኣቐዲመ ሓቢረ ነይረ። ብሄራት ኣብ ዝኾነ ምናሰባ ክህልወና ከሎ ናይ ባህልኦም ተኸዲኖም ተሳቲፎም መንእሰያት ካብ ስድራና ተማሂርና ንሕና ኸኣ ቀጺልናዮ ንሳተፍ ኣለና። ብጣዕሚ ጽቡቕ። ሕጂ ሓንቲ ሓጻርን ግን ከኣ ኣገዳሲት ሕቶ ክሓተኪ እየ። ናጽነት እስኺ ከም መንእሰይ፣ መንእሰይ ራሄል፣ ናጽነት ንዓኺ እንታይ እያ? ብኸመይ ትገልጽያ? ዓባይ ዓባይ ነገር እያ። መግለጺ ከማን ዝስእነሉ እየ። ዓመት ዓመት በዓል ናጽነት ክመጽእ ከሎስ ብሓቂ ከመይ ዝስምዓኒ ክሕብር ከማን ኣይኽእልን እየ። ናይ ሎም መዓልቲ ጥራይስ ክረኣየኒ ከሎስ ክንደና መንእሰያት ዝኾኑ እዮም ንሃገር ኢሎም ምእንታን ኤርትራ ክትበሃል ኢሎም ከይዶም ተቓሊሶም። ሕጂ ከምኡ ክትርኢ ከለኻስ እሕና ብምንታይ ኢና ከምኦም ኢና ክንመስል ዘለና? ነዴታትና ነቦታትና ርኢና ከምኦም ክንመስል ኣለና፣ ንከምኡ ኢና ክንበጽሕ ዘለና ኢለ እየ ድኣምን። ሕጂ ዓመት ዓመት ክሪኣ ከለኹስ ነዚኦም ስዉኣት ምእንታን ስዉኣት ኢልና መሊስና ክንቃለስ ኣለና፣ መሊስና ሃገርና ከም ትፍለጥ ልዕሊ ዝኾነ ክንኸውን ከም ዘለና ከምኡ እያ እቲያ ናጽነት ዓመት ዓመት እያ ተዘክረኒ። እኑ እንታይ መመሊስና ክንነቅሕ ክንምዕብል ክንነፍዕ ኣለና። ጽቡቕ። ሕጂ ናጽነት ከምቲ ዝገለጽክዮ እዩ። ናጽነት ምግላጽ ከቢድ እዩ። ብዝኾነ ግን ዝኣክልኩም ገሊጽኪ ኣለኺ። ከም መንእሰይ ንስኺ ከምኡ እውን ብጾትኪ መንእሰያት ናጽነት እንታይ የሰክመኩም? እንታይ ሓላፍነት የሰክመኩም? ንሕና መሊስና ወሪስና ካብ ስድራና ካብ ተቓለሱ ብሕጂ እዩ እቲ ጾር ዘሎ። ብሕጂ እዩ ክትፍለጥ ዘለዋ። ብሕጂ እዩ ን30 ዓመት ተሰኪሞም ስድራና ድዮም ተሰኪሞም ንክሳብ ኣብዚ ኣብፂሖም ኣሎ። ሕጂ ናህና እዋን እዩ። ከምቲ ኣቐዲመ ኢለያ ድፈለጥ መንእሰይ ታሪኽ እዩ። ውሱን እዋን ኣለና። ኣብዚኣ ውሱን እዋን ቅድሚ ናብ ካልእ ዕድመ ክንበጽሕ ናህና ታሪኽ ክንሰርዕ ኣለና። ሕጂ ቀሊል ስለ ዘይሓዝና፣ ቀሊል ነገር ኣይኮንናን ሒዝና ዘለና፣ ብርቱዕ ስራሕ ሒዝና ስለ ዘለና፣ ናብ ኤምባሲና ዲና ናይ ቃልሲ ድዩ ናይ ታሪኽ ድዩ ናይ ኩሉ ኣፍልጦ ፈሊጥና ክንንቀሳቐስ ኣለና። መሊስና ሃገርና ከም ትምዕብል ክንገብራ ኣለና። ኣብ ድብጻሕ ከነብጽሓ ኣለና። ናይ መወዳእታ ሕቶ ክትከውን እያ። ብምኽንያት እዚ ረዚን በዓል መዓልቲ ናጽነት መበል 30 ዓመትና ነብዕል ንሸባሸብ ኣለና ኣብ ሪያድ። በዚ ኣጋጣሚ እዚ ንኣብ ውሽጥን ኣብ ደገን ዝነብር ኤርትራዊ ከተመሓላልፍዮ ትደሊ መልእኽቲ እንታይ ኣሎ? ርሑስ በዓል ናጽነት። እንሻላ ኸ ንዓመታ ኸማን ብሰላም ንኹላህና ብሓንሳእ ከም ንሕልፎ ይግበረና። ኣብ ልበና ኸ ክንገብር መመሊስና ምእንታን ሃገርና ክንደክም ኣለና፣ ምእንቲ ሃገርና ክንምዕብል ኣለና፣ ምእንቲ ሃገርና ኸኣ ለይትን መዓልቲ ክንደኽመላ ኣለና። ድኻም ከይሓሰብና ኣብ ድብጻሕ ከነብጽሓ ከምኡ ብሓሳብ ክንሕዞ። ኣነ እውን በዚ ኣጋጣሚ እዚ ሰናይ ቅንያት ናጽነት እንዳበልኩ መንእሰይ ራሄል ኣዝየ ዘመስግነኪ፣ የቐንየለይ። بداية عرفنا عن اسمك. اسمي عطبان أحمد الدين محمد. أنت عضو شباب الجبهة؟ أيوة، عضو في شباب الجبهة. أنا ملميت فرقة دي، ملما كيو، وفرقة إنيكتات ياكني فرقة. طيب، الأستاذ عثمان، أنتوا في شباب الجبهة الشعبية الكبار، طبعا عندكم برامج تنشطوا من خلالها. ما هي هذه البرامج؟ أو تشرح لنا عن النشاطات اللي تعملوها أنتوا كشباب الجبهة الشعبية الكبار؟ أيوة، نانو أما حيا، نانو مسؤولين كنا مثبت اللي جبهة شعبية دي حياة نولي تكتف الدمرة تين نسكتي، ونولي لل حياة نني لي بهنا كل نني لي تين حينا سياسة كان حي، وتوعية كان حي، ونلي تن بهنا، وزونه لل أخيبا بنا، اجتماعات بنا، وتن نسكتي نني أي واحد نولي يخط فرتيا تن نسكتي. أنا كنت تن نسكتي. جميل. من ضمن البرامج حقكم إنكم تأطروا شباب جدد. أيوة. بمعنى تدخل شباب أو عضوية، تسجل عضوية الشباب في الحركة. كيف تأطر الشباب؟ يو، عسوم مرة نني ليه تن بهنا، أدري، تن يسجله، سرا إريتريا، أجينا كنا نبالي إريتريا سياسة، إريتريا بوليتيكا، أكهنا حي. أماك لقلل الأمانتي إشي ديك نعبت مية أنا مثبت اللي أي واحد نول ياكي. سرا أنكو رياضة اللي تاني قنبلة، سن ديك حين مرة، سن ديك فدا مرة كنا مثبت اللي أي إريتريا تل إشي ديك نعبت مية أنا مثبت اللي أنكو نول ياكن. وأما جينا تنوه مشنا. جميل. أستاذ عثمان، شعورك بهذه المناسبة؟ نحن في هذه الأيام نحتفل بالذكرى ال30 لاستقلال إريتريا المجيد. نعم. أنت كشاب، ما هو شعورك؟ إريتريا وبماذا تحس في هذه الأيام الجميلة؟ يو، إريتريا يتها، ما يمكنني أولا ديتدي إنيونكو، ديتوكو نور اللي ميتي. أميك لقلل الأمم المتحدة اللي إني بنديرا، تي تكرم سبت اللي مع شعور كي معهم ليو. وشي ديك هلال أوهم اللي نحتمي أنا مثبت اللي مرة مع شعور كي مع أوهم ليو. طيب، أنتوا كشباب، دوركم أنه تحافظوا على هذه الحرية. بماذا تنصح للشباب؟ እንኮ ሸባብ ይሰዕሉ እንኮ እንክደነክ ያኮ ንንዲክ ነሽተቃሎ ንንዲክ ሓትኖ ንዲኖ ኮይነን ኣብኖ ካዶ ንዶርኪን ኣምሰበት ኣለ፣ ንዶርኪን ኣምሰበት ኣለ ንንዲክ ሓትኖ እምበከለ ሸባባከ ኣካድሐ። طيب، رسالة أخيرة تحب تقولها للشباب، لشباب الجبهة الشعبية في الرياض هنا، ولكل الشباب الإريتري وكل المجتمع الإريتري بهذه المناسبة. رسالة أخيرة. እንኮ ሸባብ ኤረትርያ ከ፣ እንኮ እንኪደነክ ያኮ፣ እንኪ ገባነክ፣ ተማ ናይተ ሕርያ ካህኖ ባህኒካ፣ ናይተ መና ባህኒካ፣ ካዶ ኒዶርኪን ኣምሰበት ኣለ፣ ንኒዶር ለል፣ ንኒ ድግርኖ፣ ንኖ ህምሊህ፣ ላዝም ኖልታነኪን ኣምሰበት ኣለ፣ ቲያነክ ያኮ፣ ተራዕቴ፣ ሶዶም ግድያ፣ ታይክ በሶለት ለያ፣ ናይተ፣ ንሰዑልተኒ ነቢያ ኖህ ባሄን፣ ታይክ ለካለ ታኒም ለል፣ ኒዶርኪን ኣምሰበት ኣለ፣ ኒዶሩ፣ ኦህሚን ሄዳ፣ ዓሳክር ንዲክን ለጋሕትያኮ ኒባዶ ሕዱድ ጎ ሕዱድ ፋኒህ ደውደያ፣ ከ ምስገንት ኢሳያስ ኣፈወርቂ ለል ዓፍያት ከ ሰሓ ከ እሞን ንካ ከይሓውለል ኣካ ሃቲ ምንየ። وشكرا. عثمان أحمد الدين، عضو شباب الجبهة الشعبية الكبار، شكرا جزيلا. في البداية اسمك؟ سارة كدانة، YPFDJ فرع الرياض. إيش مهامك في الحركة الشبابية؟ أنا النائبة في الحركة الشبابية، الجبهة الشعبية. وعندنا أنشطة كثيرة حاليا قاعدين نخطط عليها. طيب، ما هي الأنشطة تقريبا؟ ممكن تشرحين لنا الأنشطة التي تقوم بها الحركة الشبابية، شباب الجبهة الشعبية في الرياض، أو البرامج؟ طيب، الأنشطة الأولى هي الاجتماعات، نجتمع كلنا الشباب، وعندنا workshop، ورشة عمل، وعندنا اللي هو computer classes، وعندنا English classes، وكان عندنا دورة صغيرة اللي عطتنا ودي سبع، الأستاذ ودي سبع، اللي هي تثقيف سياسي. وأغلب الأنشطة اللي قاعدين نحاول فيها، بس حاليا مع الكورونا موقفينها، اللي هي كالعادة نرجع ونجتمع كاتحاد شباب كلنا، ونحاول أن نجمع كل التاريخ وكل أي شيء معنا له لإريتريا عشان نشرح لبعض. احنا الحين أغلب الاجتماعات اللي كنا نسويها نستهدف فيها التاريخ الإريتري كله. نبدأ مثلا أول اجتماع سويناه فيه اللي هو نتكلم عن باصع، والأسبوع اللي بعده عن كرن. يعني كان عندنا ورشة عمل نثقف فيه البعض، تثقيف عن إريتريا. جميل. يعني من ضمن برامج الحركة أعتقد كمان تأطروا أعضاء جدد. تأطير أعضاء جدد هذا موجود، فأي واحد وده إنه يشارك معانا. طبعا أغلب كل الأشياء اللي نسويها كان عن طريق الميديا. أي واحد وده يسجل يقدر يسجل أي وقت، يجي ويسجل كعضو ويبدأ معانا في الاجتماعات، ويجي ويحضر الأنشطة اللي احنا نسويها والاحتفالات اللي بنسويها. طيب، كم مجموعة أنتم؟ على ما يبدو أنتم خمسة مجموعة. خمسة مجموعة، وكل مجموعة لها كل أسبوع مشروع جديد هي ودها يتكلمون عنه أو ينشطون عنه أو إنهم يجتمعون عنه. فزي ما قلت لك، كل فترة كنا نتكلم مثلا عن كرن، الأسبوع الجاي عن نقفة، ونقعد الأماكن التاريخية. عن الأماكن التاريخية. عبر الفيديو هذا ولا؟ عبر الفيديو، كنا نسوي presentation عن طريق الفيديو، وكل واحد إذا أنا مثلا بتكلم عن كرن أحط ال presentation عن كرن وأشرح لهم، مثلا اليوم أشرح عن كرن من ألف إلى ياء. جميل. طبعا عندكم اجتماعات دورية على مستوى القيادة، تسوي اجتماع؟ عندنا اجتماعات دورية. مثلا احنا الإنجازات تعتبر أكبر إنجازات سويناها أن احنا نمثل الشباب الإريتري في السعودية. كنا نروح ساوا، آخر مرة رحنا ساوا اللي هي 2018. مهرجان ساوا. مهرجان ساوا. والإنجازات اللي سويناها، أول واحدة كانت ال fashion show، وكنا نسوي traditional shows اللي هي باللبس النارة، كوناما، تقريبا كل لبس تقليدي كنا نسوي فيه. والثالثة اللي هي كانت presentation، وال presentation هذا ورشة عمل اللي سويناها كلها في الرياض، نوري جهودنا، نوري هناك للمسؤولين والقائدين وفخامة الرئيس. هذا في اليوبيل الفضي. في اليوبيل الفضي. برضو كان لكم مشاركة. في اليوبيل الفضي شاركنا فيها عن presentation سوينا بعد احنا وجدة، كنا احنا وجدة. على مستوى المملكة كان. مستوى المملكة سوينا ال presentations، كنا نتكلم عن تاريخ الشعب الإريتري اللي موجود في الرياض، وش إنجازاته اللي سواه، وإنجازاته مو بسيطة، أنجز أشياء كثيرة وساعد، وهو خارج إريتريا ساعد الشعب نفسه وساعد إريتريا بأشياء كثيرة. جميل. نحن في هذه الأيام في ذكرى استقلال إريتريا المجيد. الآن نحتفل بمناسبة مرور 30 عاما من الاستقلال. أنت كسارة وكشابة، ما هو شعورك؟ أنا شعوري ما أقدر أوصفه، لأن هذا مو بأي يوم، هذا يوم استقلال إريتريا. 30 سنة أخذت استقلالها، يعني كل سنة، كل سنة نحتفل فيها، كل يوم الشعور يكبر، لأن هذا مو بأي عيد لنا. وشعوري كهذا أني أنا حرة، صرت أنا حرة، أروح بلدي أي وقت أبغاه، أنا صرت في نفس البلدة، في نفس كل شيء. والتاريخ اللي أنا أسمعه كان يقشعرني أول وأتحسس أول، وأول ما أدخل إريتريا أحس أن أنا بحرية، وهذا من شهدائنا. وهذه أحلى هدية جتنا كشعب إريتري، وأكبر هدية من الشهداء. إذن إحنا كشباب يجب أن نحافظ عليها. لازم نحافظ عليها، لأنه إحنا الجنريشن الجاي، الجيل الجاي اللي بيمسك إريتريا مستقبليا، إحنا الواجهة. وإحنا أي أحد زي ما يقولون يمد يده على إريتريا لازم نكسر اليد هذه، لأنه يوم الاستقلال مو بأي يوم، وإحنا لازم نحافظ على هذا الشيء. أستاذة سارة، رسالة أخيرة توجهيها للشباب وللكل، لكل الإريتريين وللشباب بهذه المناسبة. أو ودي أوجه لهم أن إحنا لازم نحافظ على هذه البلدة. جميل. وإحنا الواجهة وإحنا المستقبل، والرؤية فينا إحنا، وإحنا اللي أخذناه من أجدادنا، من الشهداء، من كل الإريتريين اللي أكبر مننا. لازم نحافظ عليه ونخليه أكبر من كذا، ونحسن إريتريا أكثر من كذا، لأن زي ما قلت إحنا الجيل الجاي، إحنا اللي بنحافظ عليها. الحين صارت 30 سنة استقلال، إحنا اللي بنستمر نمسكها ونحافظ عليها، لأن هذه جوهرة كبيرة لنا. طيب، سارة كداني، نائبة رئيس الحركة الشبابية لشباب الجبهة الشعبية فرع الرياض، شكرا جزيلا. العفو.